ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ክቡራት ተዓዘብትና ከመይ ተምስዩ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሰሉስ 19 ጉንበት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ፈለማ ቀንዲ ርእስተ ዜና። ነበርቲ ዞባ ማእከል ንጽጉማት ዓይነታውን ገንዘባውን ሓገዝን ሕድገት ክፍሊት ክራይ ገዛን ገይሮም። ኣብ ንኡስ ዞባ ፎርቶ ሳዋ ክልተ ሓደስቲ ኣብያተ ትምህርቲ ይህነጻ ኣለዋ። ምብራቓዊ ግንባር ኣብ ዞባ ደቡባዊ ቀይሕ ባሕሪ ንጽጉማት ወገናት ዓይነታዊ ሓገዝ ኣበርኪቱ። ብራዚል ዝለዓለ መጠን ለበዳ ኮሮና ቫይረስ ካብ ዝተመዝገበለን ሃገራት ራብዓይ ደረጃ ሒዛ። እስራኤል ብዛዕባ ምዕራባዊ ገማግም ንእትወስዶ በይናዊ ስጉምቲ ኣፍልጦ ከም ዘይህቦ ኤውሮጳዊ ሕብረት ገሊጹ። ኣሜሪካ ንውድብ ጥዕና ዓለም ክትገብሮ ዝጸንሐት ምወላ ንሓዋሩ ከተቋርጾ ከም እትኽእል ኣጠንቂቓ። ኣብ ዞባ ማእከል ነበርቲ ንኡስ ዞባታት ኣርባዕተ ኣስመራ፣ ማእከል ከተማን ሰረጀቓን ንጽጉማት ወገናት ዓይነታውን ገንዘባውን ሓገዝ፣ ከምኡ እውን ሕድገት ክፍሊት ክራይ ገዛ ገይሮም። ወኪል ኤሪና ቢንያም ፍስሃጽዮን ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ዞባ ማእከል ንኡስ ዞባ ኣርባዕተ ኣስመራ ብሰብ ጸጋ ዝተወፈየ 24,000፣ ማሕበር ዓዲ ዘወፈዮ ልዕሊ 21,000፣ ንመውዓሊ ዓመታዊ በዓል ኣርባዕተ ኣስመራ ዝተሓስበ 19,000፣ ከምኡ እውን ኣቶ ኤርምያስ ኣፈወርቂ ምስ በዓልቲ ቤቱ ዘወፈዮ ልዕሊ 5,000፣ ብድምር ኣስታት 70,000 ናቕፋ ጥረ ገንዘብ፣ ከምኡ እውን ብዓይነት ዝተወፈየ 250 ኪሎ ፓስታ፣ 50 ኪሎ ሽሮን ናውቲ ንጽህናን ንጽጉማት ወገናት ተመቓሪሑ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ስድራ ቤት ነፍስሄር ሓድሽ ፍቓዱ ን19 ተኻረይቲ፣ ብርኽቲ ወልዱ ንኣርባዕተ ተኻረይቲ፣ ስድራ ቤት ነፍስሄር ወልደስላሰ ገብረመድህን ንሓደ ተኻራዪ፣ ተጋዳላይ ገብረሚካኤል ኣብርሃ ምስ ሓብቱ ንሓሙሽተ ተኻረይቲ፣ ወይዘሮ ንጽህቲ ገብረማርያም ንሓደ ተኻራዪ፣ ኣቶ መልኣከ ስብሃት ንሰለስተ ተኻረይቲ፣ ስሙ ክጥቀስ ዘይደለየ ተቐማጢ ኣሜሪካ ንኣርባዕተ ተኻረይቲ፣ ስድራ ቤት ነፍስሄር ኢዮኣብ ተሰማ ንሰለስተ ተኻረይቲ፣ ኣቶ ግደይ ሃብተማርያም ንክልተ ተኻረይቲ ነናይ ክልተ ወርሒ ክራይ ክምሕርዎም እንከለዉ፣ ስሙ ክጥቀስ ዘይደለየ ተቐማጢ ኣሜሪካ ድማ ንሓሙሽተ ተኻረይቲ ነናይ 10 ወርሒ ክራይ ሰሪዞምሎም። ብተወሳኺ፣ ተቐማጦ ጀርመን ኣቶ ፍቓዱ ተኽለ ምስ በዓልቲ ቤቱ ወይዘሮ ሓዳስ ተወልደ ን10 ተኻረይቲ፣ ስድራ ቤት ኣዝማች ገብረ ንሽዱሽተ ተኻረይቲ፣ ተቐማጢት ኣሜሪካ ወይዘሮ ኤልሳ ወልደገርግሽ ከኣ ንሓሙሽተ ተኻረይቲ ነናይ ሰለስተ ወርሒ ክራይ ክሓድጉሎም እንከለዉ፣ ኣቶ ማቴዎስ ተኸስተ ን14 ተኻረይቲ፣ ስድራ ቤት ነፍስሄር ዑቕባዝጊ ዑቕባኣብ ኣብ ኣኽርያን ኣርባዕተ ኣስመራን ንዝተኻረያ ሸሞንተ ስድራ ቤታት፣ ወይዘሮ ተበርህ ገርግሽ ንሸውዓተ ተኻረይቲ፣ ኣቶ ዮሃንስ ተወልደ ንኣርባዕተ ተኻረይቲ፣ ስድራ ቤት ነፍስሄር ኣነንያ ኣብርሃም ድማ ንሓደ ተኻራዪ ነናይ ሓደ ወርሕን ካብ ክራይ ነጻ ገይሮም ኣለዉ። እዚ ከምዚ ኢሉ እንከሎ፣ ስሞም ክጥቀስ ዘይደለዩ 20 ኣካረይቲ ን46 ተኻረይቲ ካብ ሓደ ክሳብ ክልተ ወርሒ፣ ተቐማጢ ስዑዲ ኣቶ ቀለታ በየነ ድማ ንሓደ ተኻራዪ ናይ ሽዱሽተ ወርሒ ክፍሊት ክራይ ክሓድጉሎም እንከለዉ፣ ስማ ክጥቀስ ዘይደለየት ዜጋ ንሰለስተ ተኻረይቲ ክሳብ ሕማም ኮሮና ዝጠፍእ ብነጻ ክቕመጡ ኣፍቂዳትሎም። ብተመሳሳሊ፣ ኣብ ምምሕዳር ንኡስ ዞባ ማእከል ከተማ ኣብ ጀርመን ዝቕመጡ ስድራ ቤት ኣቶ ወልደሚካኤል ተኽለ ንትካል ኣብ ዘገልግል ገዝኦም ንዝተኻረዩ ናይ ሰለስተ ወርሒ፣ ስድራ ቤት ኣቶ ሰሎሞን ሃብተ ከምኡውን ኣቶ ሃብተ ወልደኪዳንን ኣቶ ፍጹም ሃብተን ነንኣርባዕተ ተኻረይቲ ነናይ ክልተ ወርሒ፣ ስድራ ቤት ኣቶ ኣስፋ ወልደስላሰ ድማ ንሰለስተ ተኻረይቲ ነናይ ክልተ ወርሒ ሕድገት ክራይ ገይሮም ኣለዉ። ኣብ ንኡስ ዞባ ሰረጀቓ ከኣ ኣብ ዓደከሎም ኣቶ ተኽለሃይማኖት ተስፋማርያም፣ ኣቶ ኢዮብ ህድኣትን ስድራ ቤት ነፍስሄር ዓንደሚካኤል ሚካኤልን ንሰለስተ ተኻረይቲ ነናይ ዓመት ክራይ ክሓድጉሎም እንከለዉ፣ ኣብ ሽማ ንጉስ ላዕላይ ድማ ኣቶ ዮሃንስ ኣብርሃም ምስ ኣሕዋቱ ንሰለስተ ተኻረይቲ ነናይ ክልተ ወርሒ ክራይ ሰሪዞምሎም። ኣብ ንኡስ ዞባ ፎርቶ ሳዋ ምምሕዳራት ከባቢ ርብዳን ዓሌትን ዝህነጻ ዘለዋ ክልተ ሓደስቲ ናይ መባእታ ኣብያተ ትምህርቲ መስርሕ ምምሃርን ምስትምሃርን ኣብ ምድንፋዕ ዓቢ ትጽቢት ከም ዝግበረለን ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ሓቢሩ። እዘን ብመደብ መኸተ ልምዓት ምዕራባዊ ዞባ ምክትታል እናተገብረለን ብምትሕብባር ሚኒስትሪ ትምህርትን ምምሕዳር ዞባ ጋሽ ባርካን ዝህነጻ ዘለዋ ኣብያተ ትምህርቲ ነፍሲ ወከፈን ኣርባዕተ መምሃሪ ክፍልታት፣ ኣብያተ ጽሕፈት ርእሰ መምህርን መምህራንን፣ መኽዘንን ዓይኒ ምድርን ዘጠቓልል ትሕተ ቅርጺ ዘለወን ኮይነን፣ ድሮ ልዕሊ 90 ሚእታዊት ካብ ህንጻዊ ስራሓትን ተዛዚሙ ኣሎ። ኣብ ንኡስ ዞባ ፎርቶ ሳዋ ብሰንኪ ራሕቂ ካብ ትካል ትምህርቲ፣ ሰበኽ ሳግማዊ መነባብሮን ድሑር ልምድን ተሳታፍነት ዕድሚኦም ንትምህርቲ ዝኣኸለ ህጻናትን ደቂ ኣንስትዮን ከምቲ ዝድለ ክግስግስ ከም ዘይጸንሐ ዝሓበረ ኣቶ ኣቡበከር፣ ኣብ ዝሓለፈ ዓመታት ብዝተኻየደ ዝተወሃሃደን ጽዑቕን ጎስጓሳትን ምትብባዕን ምምሕያሽ ይረአ ከም ዘሎ ብምግላጽ፣ እዘን ዝህነጻ ዘለዋ ኣብያተ ትምህርቲ እውን ነቲ ጻዕሪ ዝድግፋ ብምዃነን መሰረታዊ ፍታሕ ከም ዝመጽእ ጽኑዕ እምነቱ ገሊጹ። ኣብ ንኡስ ዞባ ፎርቶ ሳዋ ክልተ ኣሕደርቲ ኣብያተ ትምህርቲ ዝርከበን ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 28 ትካላት ትምህርቲ ኣለዋ። ምብራቓዊ ግንባር ኣብ ዝተፈላለየ ከባቢታት ዞባ ደቡባዊ ቀይሕ ባሕሪ ንዝርከቡ ንመምርሒታት ምክልኻል ሕማም ኮሮና ቫይረስ ብምኽባር ኣብ ኣባይቶም ንዝተሓየቡ ብዕለታዊ ሽቕለት ዝናበሩ ዜጋታት ዓይነታዊ ሓገዝ ኣበርኪቱ። እቲ ሓገዝ 400 ኩንታል ፊኖ፣ 100 ኩንታል ሽኮር፣ 100 ኩንታል ዓደስ፣ 5000 ሊትሮ ዘይትን 715 ኪሎ ቀጠፍን ከም ዘጠቓልልን ኣብ ኩለን ንኡስ ዞባታት ይመቓራሕ ከም ዘሎን ወኪል ኤሪና ሓቢሩ። ኣቐዲሙ እውን ዝተፈላለያ ኣሃዱታት ናይቲ ግንባር 134 ኩንታል ፊኖ፣ 27 ኩንታል ሽኮር፣ 30 ኩንታል ዓደስ፣ ልዕሊ 800 ሊትሮ ዘይትን ካልእን ዘጠቓልል ዓይነታዊ ሓገዛት ኣበርኪተን ምንባረን ይዝከር። ምብራቓዊ ግንባር ብዘይካዚ ኣብ ክልተ እብረ ዘበርከቶ ዓይነታዊ ሓገዝ ንምስሳን ማዕከን መኸተ ኮቪድ-19 እውን 1.6 ሚልዮን ናቕፋ ኣወፍዩ ነይሩ እዩ። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝተጀመረ ወፈያታት ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። በዚ መሰረት፣ ናቕፋ ኮርፖሬሽን 100,000 ናቕፋ፣ ኣልማዕቲ ሓረስቶት ዓላን ከባቢኣን ምምሕዳር ጋዴን 51,462 ናቕፋ፣ ትካላት ሓውሲ ከተማ ፎሮ 38,750 ናቕፋ፣ ማሕበር ልምዓት እምባደርሆ 20,000 ናቕፋ፣ ምምሕዳር ከባቢ ማይተራ 20,000 ናቕፋ፣ ሰራሕተኛታት ትካል ስፌት ወተሃደራዊ ክዳን 20,000 ናቕፋ፣ ኢጣልያውያን መምሃራን ኣብ ኤርትራ 1,652 ዩሮ፣ ኮሚተ ልምዓት ሽማ ንጉስ ላዕላይ 10,000 ናቕፋ፣ ወነንቲ ሰማያዊ ህንጻ 18,000 ናቕፋ፣ ምምሕዳር ዓዲ ዋራ 10,000 ናቕፋ፣ ወናኒ ፋብሪካ ጎልፎ ኣንበሳ 10,000 ናቕፋ፣ KHF ፊያት ጋራጅ 10,000 ናቕፋ፣ ምምሕዳር ከባቢ ዓዲ ጎዶ ንኡስ ዞባ ማይ ዓይኒ 11,955 ናቕፋ፣ ምምሕዳር ከባቢ ዴዳ ንኡስ ዞባ ማይ ዓይኒ 9,032 ናቕፋ፣ ወነንቲ ጀራዲን ምምሕዳር ከባቢ ግኒሰባ ንኡስ ዞባ ማይ ዓይኒ ድማ 10,200 ናቕፋ ወፍዮም። ብተመሳሳሊ፣ ወነንቲ ጀራዲን ምምሕዳር ከባቢ ዴዳ 4,100 ናቕፋ፣ ወነንቲ ጀራዲን ምምሕዳር ከባቢ ሓድሽ ዓዲ 6,050 ናቕፋ፣ ህዝቢ ምምሕዳር ከባቢ ዑና ዋጦት 17,645 ናቕፋ፣ ወነንቲ ጀራዲን ምምሕዳር ከባቢ ማይ ዓይኒ 1,000 ናቕፋ፣ ምምሕዳር ከባቢ ቀርጺ ቀምጠ 10,000 ናቕፋ፣ ህዝቢ ምምሕዳር ከባቢ ሰርዐ 13,000 ናቕፋ፣ ህዝቢ ምምሕዳር ከባቢ ዓዲ ገሃድ 3,770 ናቕፋ፣ ወነንቲ ጥሑና ንኡስ ዞባ ማይ ዓይኒ 19,200 ናቕፋ፣ ወነንቲ ጀራዲን ምምሕዳር ከባቢ ኳዓቲት 1,000 ናቕፋ፣ ህዝቢ ምምሕዳር ከባቢ ቀላይ በዓልቴት 15,000 ናቕፋ፣ ህዝቢ ምምሕዳር ከባቢ ግኒሰባ 10,780 ናቕፋ፣ ህዝቢ ምምሕዳር ከባቢ ዓዲ ነብሪ 8,339 ናቕፋ፣ ህዝቢ ምምሕዳር ከባቢ ተኸላቢ 6,365 ናቕፋ፣ ወነንቲ ጀራዲን ምምሕዳር ከባቢ ቀርጺ ቀምጠ 2,000 ናቕፋ፣ ህዝቢ ምምሕዳር ከባቢ ኳዓቲት 24,551 ናቕፋ፣ ህዝቢ ምምሕዳር ከባቢ ቅናፍና 16,335 ናቕፋ፣ ህዝቢ ምምሕዳር ከባቢ ሓድሽ ዓዲ 7,215 ናቕፋ፣ ህዝቢ ሓውሲ ከተማ ማይ ዓይኒ ድማ 35,961 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብዘይካዚ፣ ቤት ጽሕፈት ምምሕዳር ዞባ ደቡባዊ ቀይሕ ባሕሪ 6,464 ናቕፋ፣ ሰራሕተኛታት ምምሕዳር ንኡስ ዞባ ባረንቱ 8,576 ናቕፋ፣ መዕረፊ ኣጋይሽ ወደብ 5,000 ናቕፋ፣ ቤት ቁርስን መስተን ጋዴን 5,024 ናቕፋ፣ ድኳናት ሃለኽቲ ጋዴን 3,524 ናቕፋ፣ ባንኮ ኣሕምልትን ፍረታትን መንደፈራ 4,009 ናቕፋ፣ ብሕታዊ ኩባንያ GUZI 1,500 ናቕፋ፣ ብሕታዊ ኩባንያ MINET 1,500 ናቕፋ፣ ወናኒ ስየ መዕረፊ ኣጋይሽ 3,000 ናቕፋ፣ ሬድ ሲ ኣውቶ ስፔር ፓርትስ 5,000 ናቕፋ፣ ምምሕዳር ከባቢ ዓደንጎዳ 5,000 ናቕፋ፣ ምምሕዳር ከባቢ ኳዜን 10,000 ናቕፋ፣ ልምዓት ዓደረጌት 3,000 ናቕፋ፣ ማሕበር ልምዓት ጸሓፍላም 5,000 ናቕፋ፣ ወነንቲ ትካላት ሃለኽቲ ዝሰርሓ 14,500 ናቕፋ፣ ቤት ቁርሲ ምስግና 2,000 ናቕፋ፣ ሞዛይክ ኤሌክትሮኒክስ 2,000 ናቕፋ፣ ቶታል ካምፖቦሎ 5,000 ናቕፋ፣ ፈራሜንታ NH 3,000 ናቕፋ፣ ቤት መግብን መስተን ሉልያና 5,000 ናቕፋ፣ ጋራጅ ኣማኑኤል ዑቕባ ሚካኤል 2,000 ናቕፋ፣ ምምሕዳር ከባቢ ዓዲ ስፈዳ 2,000 ናቕፋ፣ ከምኡውን ብርክት ዝበሉ ዜጋታት ልዕሊ 56,000 ናቕፋ ኣበርኪቶም ኣለዉ። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ብደረጃ ዓለም ብጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 4.9 ሚልዮን፣ ናይ ዝሞቱ ድማ ልዕሊ 322,000 ከም ዝበጽሐ ኣብ ዝግለጸሉ ዘሎ፣ ኣብ ብራዚል ኣብ ዝሓለፈ 24 ሰዓታት ልዕሊ 14,000 ሓድሽ መልከፍቲ ብምምዝጋቡ፣ ንኣሜሪካ፣ ሩስያን ስጳኛን ተኸቲላ ራብዐይቲ ዝለዓለ መጠን ለበዳ ኮሮና ቫይረስ ዝተመዝገበላ ኮይና ኣላ። ኣብ ብራዚል ዛጊት ብጠቕላላ ልዕሊ 255,000 መልከፍትን ኣስታት 17,000 ሞትን ተመዝጊቡ ኣሎ። ኣብታ ኣብ ዝሓለፈ ሰሙን ንተኸታታሊ መዓልታት ልዕሊ 10,000 ሓድሽ መልከፍቲ ክምዝገበላ ዝቐነየ ሩስያ፣ ኣብ ዝሓለፈ 24 ሰዓታት እቲ ኣሃዝ ናብ ትሕቲ 9,000 ብምውራዱ፣ ሰብመዚ ጥዕና እታ ሃገር እቲ ለበዳ ዝለዓለ መጠን ኣብ ትሕቲ ቁጽጽር ከም ዝወዓለ እዮም ዝሕብሩ ዘለዉ። ኣብ ኣሜሪካ እውን ኣብ ውሽጢ 24 ሰዓታት ልዕሊ 22,000 ሓድሽ መልከፍቲ ከም ዝተመዝገበ ዝጠቕሱ ጸብጻባት ጥዕና፣ ቁጽሪ ልኹፋት ናብ ልዕሊ 1.5 ሚልዮን ክብ ክብል እንከሎ፣ ልዕሊ 92,000 ከም ዝሞቱ ኣፍሊጦም። እንተኾነ ግን፣ ፕረዚደንት ትራምፕ ቁጠባ ንምብርባር ክፍላተ ሃገር ጸኒዑ ዘሎ ማሕበረ ቁጠባዊ እገዳታት ናይ ምፍዃስ ስጉምቲ ክቀላጠፋ ጸዊዑ ኣሎ። ኣብ ህንዲ ድማ ኣብ ዝሓለፈ 24 ሰዓታት ልዕሊ 4,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 100,000 ክብ ኢሉ ኣሎ። ኣብ ህንዲ መጠን ሞት ምስ መጠን መልከፍቲ ክነጻጸር እንከሎ 3 ሚእታዊት፣ ኣብ ኣሜሪካ 6 ሚእታዊት፣ ኣብ ብሪጣንያን ኢጣልያን 14 ሚእታዊት፣ ኣብ ፈረንሳ ድማ 15 ሚእታዊት ይሽፍን። ብኻልእ ወገን፣ ኣብተን ቁጠበአን ንምብርባር እገዳታት ናይ ምፍዃስ ስጉምቲ ወሲደን ዘለዋ ሃገራት ኤውሮጳ፣ መጠን ሞት ከም ዝጎደለ እኳ ይግለጽ እንተሎ፣ መጠን ሓድሽ መልከፍቲ ብተዛማዲ ወሲኹ ምህላዉ ዝጠቕሱ ጸብጻባት ጥዕና፣ ዜጋታት ጥንቃቐኦም ከሐይሉን ዘየድሊ ምንቅስቓስ ከወግዱን እዮም ዝጽውዑ ዘለዉ። እስራኤል ንምዕራባዊ ገማግም ናብ ግዝኣታ ንምጽንባር ንእትወስዶ በይናዊ ስጉምቲ ኣፍልጦ ከም ዘይህቦ ኤውሮጳዊ ሕብረት ገሊጹ። እቲ ሕብረት ነዚ ዝሕብር ዘሎ፣ እስራኤል ነቲ ኣብ 1967 ብውግእ ጎቢጣ ዝሓዘቶ ከባቢ ናብ ግዝኣታ ንምጽንባር ትሸባሸብ ኣብ ዘላትሉ እዋን እዩ። ጸሓፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦረል፣ ኣባል ሃገራት ኣብ 1967 ንዝተሓንጸጸ ንፍልስጤምን እስራኤልን ዝፈሊ ዶብ ንምልዋጥ ዝውሰድ በይናዊ ውሳነ ከም ዘይቅበሎ እዩ ኣነጺሩ ዘሎ። ኤውሮጳዊ ሕብረት ንፖሊሲታት እስራኤል ኣብ ጉዳይ ምዕራባዊ ገማግም ብትሪ ከም ዝቃወሞ ብ24 ሚያዝያ ምሕባሩ እውን ኣይርሳዕን። ኣሜሪካ ኣብ ዝሓለፈ ቀረባ ኣዋርሕ ኣብ ዘውጽኣቶ እማመ ሰላም ማእከላይ ምብራቕ፣ እስራኤል ንገለ ክፋል ምዕራባዊ ገማግም ናብ ግዝኣታ ክትጽንብር ዘፍቅድ ምንባሩ ይፍለጥ። ይኹን እምበር፣ እቲ እማመ ካብ ማሕበረሰብ ዓለም ብሓፈሻ፣ ርእሰ ምምሕዳር ፍልስጤም ድማ ብፍላይ ተሪር ኩነኔ ከም ዘጋጠሞ ጸብጻባት የረድኡ። እስራኤል ኣብቲ ቅድሚ 50 ዓመታት ጎቢጣ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታታ ኣስፊራ ከም ዘላ ይግለጽ። ኣሜሪካ ንውድብ ጥዕና ዓለም ክትገብሮ ዝጸንሐት ምወላ ንሓዋሩ ከተቋርጾ ከም እትኽእል ፕረዚደንት ዶናልድ ትራምፕ ኣጠንቂቑ። እቲ ውድብ ኣብ ውሽጢ ሓደ ወርሒ ኣብ ኣሰራርሕኡ መሰረታዊ ለውጢ ምስ ዘይገብር፣ ምወላ ጥራይ ዘይኮነ ኣባልነት ኣሜሪካ እውን ዳግመ ግምት ክግበረሉ ምዃኑ እዩ ፕረዚደንት ትራምፕ ብ18 ጉንበት ናብቲ ውድብ ኣብ ዝሰደዶ መልእኽቲ ኣሚቱ ዘሎ። ፕረዚደንት ትራምፕ ሃገሩ ንውድብ ጥዕና ዓለም ክትገብሮ ዝጸንሐት ምወላ ክትውንዝፎ ዝሓለፈ ወርሒ ሚያዝያ ከም ዝወሰነ ኣይርሳዕን። እቲ ውድብ ኣብ ጉዳይ ምቁጽጻር ሕማም ኮሮና ቫይረስ ምስ ቻይና ከም ዝወገነ እዩ ፕረዚደንት ዶናልድ ትራምፕ ዝወቅስ ዘሎ። ኤውሮጳዊ ሕብረት ንቁጠባዊ ሕውየት ዝውዕል 500 ቢልዮን ዩሮ ተወሳኺ ባጀት ክስልዕ ጀርመንን ፈረንሳን እማመ ኣቕሪበን። ኣባል ሃገራት ነዚ ቀሪቡ ዘሎ እማመ ክቕበልኦ ከም ዝኽእላ ዝእምቱ ክኢላታት ቁጠባ፣ እቲ ባጀት ብሰንኪ ለበዳ ኮሮና ቫይረስ ቁጠበአን ንዝተሃስየ ኣባል ሃገራት ብኸፊል ኣብ ምሕዋይ እወታዊ ተራ ከም ዝህልዎ ይጠቕሱ። ኤውሮጳዊ ሕብረት ብሰንኪ እቲ ለበዳ ንዝወርድ ዘሎ ማሕበረ ቁጠባዊ ጸገማት ንምቅላል ዝውዕል ኣቐዲሙ 500 ቢልዮን ዩሮ ከም ዝሰልዐ ኣይርሳዕን። ዝዓበየ ክፋል እቲ ባጀት ብለበዳ ኮሮና ቫይረስ ብኸቢድ ንዝተሃስያ ኣባል ሃገራት ክውዕል ምዃኑ ሰብ መዚ እቲ ሕብረት ይገልጹ። ኢጣልያን ስጳኛን ሕልፊ ካልኦት ኣባል ሃገራት ኤውሮጳዊ ሕብረት በቲ ሕማም ተሃስየን ከም ዘለዋ ይፍለጥ። ለበዳ ኮሮና ቫይረስ ኪንዮቲ ዘውርዶ ዘሎ ሰብኣዊ ክሳራ ከቢድ ቁጠባዊ ሃስያ የስዕብ ከም ዘሎ እውን ይግለጽ። በቲ ሕማም ሕልፊ ዝኾነት ካልእ ሃገር ተሃስያ ዘላ ኣሜሪካ ቁጠባዊ ክሳራታት ንምጉዳል 2.2 ትሪልዮን ዶላር ክትስልዕ እንከላ፣ ቁጠባኣ ኣብ ደረጃ ዝሕታለ ወሪዱ ዘሎ ጃፓን ድማ ኣስታት 1 ትሪልዮን ዶላር ከም ዝሰልዐት ጸብጻባት ይጠቕሱ። ሰራዊት መንግስቲ ሊብያ ኣንጻርቶም ብጀነራል ኸሊፋ ሓፍተር ዝምርሑ ኣብ ምብራቓዊ ሊብያ ዝመደበሮም ዕጡቓት ተቃወምቲ ብዘካይዶ ዘሎ መጥቃዕትታት ስትራቴጂካዊ ማዕርፎ ነፈርቲ ከም ዝተቖጻጸረ ብ18 ጉንበት ኣፍሊጡ። ምሕራር ናይዚ ኣልዋጥያት ዝተሰምየ ማዕርፎ ነፈርቲ ነቶም ንከተማ ትሪፖሊ ንምቁጽጻር ካብ ፈለማ 2019 ዕጥቃዊ ቃልሲ ዘካይዱ ዘለዉ ተቃወምቲ ሓይልታት ከቢድ ጽፍዒት ምዃኑ ዝሕብሩ ተንተንቲ፣ ሰራዊት መንግስቲ በዚ ዓወት እዚ ተደጊፉ ኣብ ትሕቲ ቁጽጽርቶም ተቃወምቲ ንዝርከብ ደቡባዊ ሸነኽ ትሪፖሊ ንምቁጽጻር ከም ዝኽእል ኣረዲኡ። እቶም ተቃወምቲ ሓይልታት ካብዚ ማዕርፎ ነፈርቲ ብዝተበገሳ ነፈርቲ ኲናት ኣብ ምዕራባውን ደቡባውን ትሪፖሊ ንዝርከብ ዕላማታት ሓይልታት መንግስቲ ሊብያ ክድብድቡ ምጽንሖም ጸብጻባት ይሕብሩ። ግጭት ሶርያ ብሰላማዊ መዳይ ንምፍትሑ ዘኽእል ጻዕርታት ንምሕያል ኣሜሪካን ሩስያን መሪሕ ተራ ክጻወታ ላዕለዋይ ተጸዋዒ ሕቡራት ሃገራት ኣብ ጉዳይ ሶርያ ጸዊዑ። ጊር ፒደርሰን ብ18 ጉንበት ኣብ ዝተኻየደ መጋባእያ ባይቶ ጸጥታ ሕቡራት ሃገራት ኣብ ዘስምዖ መደረ፣ ንግጭት ሶርያ ብፖለቲካዊ ምብህሃል ንምፍትሑ ዘኽእል ሓያሎ ዕድላት ከም ዝተኸስረ ብምጥቃስ፣ ኣሜሪካን ሩስያን ዘካየድኦ ቀጥታዊ ዝርርብ ካብ ቀንዲ መዳያት ምፍታሕ እቲ ግጭት ምዃኑ ኣረዲኡ። ኣብ ሶርያ ዳግማይ ምቅልቓል ሽበራዊ ጉጅለ ዳዕሽን ለበዳ ኮሮና ቫይረስን ንምቅላስ፣ ነቲ ብተዛማዲ ሃዲኡ ዘሎ ግጭት ከም ዕድል ተጠቒምካ ዝርርብን ምብህሃልን ንምንዳቕን ፖለቲካዊ መፍትሒ ንምንዳይን ግዜ ዝጠልቦ ምዃኑ እዩ እቲ ላዕለዋይ ተጸዋዒ ሕቡራት ሃገራት ኣገንዚቦም። ኣብ ሶርያ ኣብ ዝሓለፈ ወርሒ መጋቢት ኣብ መንጎ ሰራዊት ኣዋፊራ ዘላ ቱርክን ኣብ ጎኒ መንግስቲ ሶርያ ተሰሊፋ እትርከብ ሩስያን ድሕሪ ዝተበጽሐ ስምምዕ ዝካየድ ዝነበረ ግጭት ብተዛማዲ ከም ዝሃድአ ይግለጽ። እንተኾነ ግን ቱርኪ ተወሳኺ ሰራዊትን ኣጽዋርን ናብ ሶርያ ተዋፍር ምህላዋ፣ ተቃወምቲ ሓይልታት ሶርያ ድማ ዕርድታቶም ኣብ ምድልዳል ከም ዝርከቡ ዝጠቕሱ ወተሃደራውያን ተንተንቲ፣ ኣሜሪካ እውን ተወሰኽቲ ኣባላት ሰራዊት ከም ዝለኣኸት ይሕብሩ። ብሩስያ ዝድገፍ ሰራዊት መንግስቲ እውን ኣንጻር ሽበራውያን ዘካይዶ መጥቃዕትታት ከሐይሎ ምዃኑ እዩ ብተደጋጋሚ ዘጠንቅቕ ዘሎ። በዚ ድማ ኣብዚ እዋን ሃዲኡ ዝመስል ዘሎ ግጭት ሶርያ ናብ ዝኸፍአ ምፍሳስ ደም ከምርሕ ከም ዝኽእል እዮም ተንተንቲ ህልው ኩነታት ዘጠንቅቑ ዘለዉ። ናይ መወዳእታ ዜና። ካብ ህንዳዊ ውቅያኖስ ዝነቐለን ኣብ ሰዓት ልዕሊ 240 ኪሎ ሜተር ብዝሕንበብ ንፋስ ዝተሰነየን ህቦብላዊ ማዕበል ኣምፋን ኣብ ገማግም ባሕሪ ህንድን ባንግላድሽን ኣብ ዝበጽሓሉ ሰብኣውን ንዋታውን ዕንወት ከየውርድ ልዑል ስግኣት ተፈጢሩ ኣሎ። እቲ ባህርያዊ ሓደጋ ኣብ ልዕሊ ህይወት ሰብ ዘውረዶ ጉድኣት ንምውጋድ ኣብ ተኣፋፊ ከባቢታት ዝርከቡ ልዕሊ 200 ሚልዮን ሰባት ናብ ውሑስ ከባቢ ናይ ምግዓዝ ጻዕርታት ይካየድ ከም ዘሎ ሰብ መዚ ሲቪላዊ ድሕነት ክልቲአን ሃገራት ሓቢሮም። ብመሰረት ትንቢት ኩነታት ኣየር፣ እቲ ህቦብላዊ ማዕበል ኣብ ወሰናስን ህንድን ባንግላድሽን ኣብ ዝበጽሓሉ ሓይሉ ክንኪ ትጽቢት ይግበር። ሰብ መዚ ሲቪላዊ ድሕነት ክልቲአን ሃገራት ካብ ሳዕቤናት እቲ ህቦብላ ንምድሓን ኣብ ግዝያዊ መዕቆቢ ዝእከቡ ሰባት ንለበዳ ኮሮና ቫይረስ ከየቃልዑ ዘድሊ ቅድመ ምድላዋት ተገይሩ ከም ዘሎ እዮም ኣነጺሮም ዘለዉ። ብመሰረት ጸብጻባት ባንግላድሽ ኣስታት 5 ሚልዮን፣ ህንዲ ድማ ልዕሊ 2 ሚልዮን ከዕቁብ ዝኽእል ግዝያዊ መዕቆቢታት ኣዳልየን ከም ዘለዋ እዩ ዝግለጽ ዘሎ። ብዘይካዚ ክልቲአን ሃገራት ኣማኢት ኣባላት ዝሓዛ ኣሃዱታት ሲቪላዊ ድሕነት ናብቲ ብቐዳምነት ብኣሉታ ዝጽሎ ከባቢታት ብምውፋር ሓያሎ ናይ ቅድመ ምድላዋት ንጥፈታት ኣብ ምስልሳል ከም ዝርከባ ተቓሊሖም። ኣብ ህንድን ባንግላድሽን ካብ ወርሒ ሚያዝያ ክሳብ ወርሒ ታሕሳስ ብዝኽሰት ሓደጋታት ህቦብላዊ ማዕበላትን ብርቱዕ ዝናብን ብኣማኢት ዝቑጸሩ ሰባት ከም ዝሞቱ ጸብጻባት ይጠቕሱ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ።